እንሆለ ሕቶቶ ናይ ትማል ናይ ትማል ኢልዎ እምባ ተራጊዑ ደቡ ዘውሓሰ ሓምበል ሎሚ ናባኻዩ ሎሚ ናባኻዩ ብዓኻዩ ዕላል ሰሓባታ ጎበዝ ሰሓባታ ጎበዝ ተሰራዓ መትከል ሰሓብ ጎበዝ ተለለ ተለለ ታሪክ ስራሕ ዝተኳሓለ ስእሊ ጥበብ ፍጠረሉ ጽባቐ ካብ ፀሓይ ዝደመቐ ሰሓብ ጎበዝ ተለለ ተለለ ታሪክ ስራሕ ዝተኳሓለ ስእሊ ጥበብ ፍጠረሉ ጽባቐ ካብ ፀሓይ ዝደመቐ። ኣሃዱታት ህዝባዊ ግንባር ካብ ፎርቶ ናብ ዕዳጋ ኣብ ዘቕንዓሉ ብሸነኽ ጸጋሙን ዝተዋሃደ መጥቃዕቲ ይኽፈት ነይሩ። ናይ ክንፊ ናይ ፎርቶ ልክዕ ኣብኣ በፂሕና። ኣብኣ ከለና ቀፂልና ሕጂ። ቀልጢፍና ከድና ዕዳጋ ቀልጢፍና ተቋፂርና። እሶም ኣብኡ ከለዉ ፀዲፎም፣ ኣነ ከዓ ተወንጭፍና ኣቲና። ናይ ዕዳጋ ክንቆፃፀሮ ዋላ ሓንቲ ፀገም ኣይነበረን። ኣብዚ ሕጂ ንስጋለት ቀጣን ጠዋለት ንግራር ከመይ ጌርካ ትኣቱ እያ ትመፅእ። ሽዑ ንሽዑ ሕጂ ቅልጢፍ፣ ቅልጡፍ ምውሃድካ እንታይ ገብር ሕጂ? እቲ ትእዛዛት ናይቲ ግንባር እንዲ እቲ ኣብ መንጎ ሓለፍቲ ኣብ ማዕበል ዝግበር ምርድዳእ። እምበር ሕጂ ንሕና ብቐጥታ እተን ክልተ በጠሎኒ ብቅድሚትን ድሕሪትን ኮይነን ንሰሊና ኣትዋ በታ ጸለም ጽርግያ። ብጸጋምና እንዳ 70 በቲ ጎልጎል። ንጠዋለት ከዓኒ እንዳ 10 ከኣትዉ። ሓንቲ በጠሎኒ ናትና ሪዘርቫ ናቶም ክትከውን ተባሂሉ በዚኣ ንሕዛ ሕጂ። እቲ ገለ ክፋል እውን ብደጎል ገይሩ ንፎርቶ ገጹ ተጸጊዕና ስለ ዝነበረ ብኡ ገይሩ እውን ኣብ ሓደ ከባቢ ኣብ መወዳእታ ናይ ዕለት 10 ክንኣስር ክኢልና ማለት እዩ። ኣብዚ ዕለት 10 ንሕና ክንረባረብ ከለና ኣብዚ ከባቢ እዚ ግን እቲ ዝዓበየ ንሕና ክንኣትዎ ዝግባኣና ንናቫል ቤዝ ማለት እዩ። እቲ ዓቕሚ ናህና እንዳተጓደለ ናይ ብርጌድ 34 እንዳተጓደለ ስለ ዝመፀ ግን ኣንፈቶም ንበዓል ኣጂብ ዝነበረ ናይ ብርጌድ 23 ወዲ ኣስፍሃ ዝሓዞ ኣሃዱ ማለት እዩ። ቀልጢፉ ካብ ኣንፈት ናብ ናይ ኣጂብ ናብ ናይ ባፅዕ ናቫል ቤዝ ወይ ከዓ እንዳ ሚካኤል ክመፅእ ከም ዘሎ መምርሒ ስለ ዝተዋህቦ ቀልጢፉ እዩ እሱ ገለ ታንክታት ሒዙ ናብ እንዳ ሚካኤል መፂኡ ማለት እዩ። እንዳ ሚካኤል ስለ ዝመፀ ንዓና ዝዓበየ ሓገዝ ኮይኑና ማለት እዩ። እቲ ናህና ናይ ታንክታት ምድኻም ኣብዚ እዋን እዚ እውን ክልተ ማእከልነት በጠሎኒ ብነፈርቲ ተዋሃሪሞምና ስለ ዝነበሩ ጅምዕን ተኽለኣብን ማለት እዩ። እዚኣቶም እውን እቶም ቀንዲ ናይ ታንከኛ ኣሃዱ ዝነበሩ እዮም። ጅምዕ ናህና ማእከልነት በጠሎኒ ናይ ታንክታት እዩ ነይሩ። ተኽለ ብርሃን ከዓ ናይ ብርጌድ 23 ማእከልነት በጠሎኒ ናይ ታንክታት እዩ ነይሩ። እዚኦም ሕጂ ስለ ዝተሃረሙና ዳርጋ ንሕና ሰንኪልና ኢና ኢልና ክንዛረብ ንኽእል ኢና ኣብዚ እዋን። ግራር ነኸሽና ምስ ታንክታት ተጎዝጊዝና ማለት እዩ። ታንክታት ሽዑ ዝፃወትዎ ነበሩ ተራ ካልእ ነገር እዩ። እዛ በጠሎኒ ከዓ ምስኣ ተደሪባ ግራር ንነክስ ሕጂ። ግራር ምስ ነኸስና ብፀጋም እንዳ 70 በቲ ቀላጥ ግራት ብኦም ክኣትዉ ናትና ከማን ተሓይሽ። በቲ ታንክታት ተጎዝግካ ኣላ፣ ድሓር ናይ ብክልተ ነገር ኢኻ። ብቅድሚት ትውቃዕ፣ ካብ ጠዋለት ከዓ ረሸታት ማእለያ ዘይብሉ እዩ ዝብለካ። ሕጂ ንምዕራብ ሰነኽ ናይቲ ፅርግያ ብኡ ተጎዝጊዞም እዮም ዝኸዱ። እቲ ዝህረም ከረም፣ እቲ ዝበዝሐ ከዓ ሓሊፉ ማለት እንዲ እንዳ 70 ሕጂ ብኡ ይጥዓሞም። ናብዚ ሕክምና ናይ ናቫል ቤዝ ዘሎ እንዳ 70 ሕጂ ፈጺምካ ኣይትከኣልን እያ። ምኽንያቱ ካብ ተመክሮ ጸላኢ ዳሕራይ ከም ዝረኣናዮ እንታይ ይገብር ነይሩ መስለካ? እዚ ሕክምና ናይ ናቫል ቤዝ ኣብ ቅድሚኡ ኣብቲ ገምገም ባሕሪ 180 ዲግሪ እዚ ዝዝውሮ ናይ ረሻሻት ብካሻስትሪ ሰሪሑ ድፋዕ ገይሩሉ ነይሩ እዩ። ብኣ ዝተንከስ ኢላ ጭርው እያ ትኣቱና። ድሓር እንታይ ተገይሩ? ናባና ተጎዝጊዞም መጺኦም ንግራር ኣትዮም ንጸጋም ተጠውዮም። እቲ ናብ 10 ዘውግሕ ዝነበረ ፈንጂ ክዝራእ ዝሓደረ የማንን ጸጋምን ጽርግያ ብምሉእ እቲ ካብ ድግድግታ ዝመጸን ኣብቲ ከባቢ ዝነበረን ኣሃዱታት ተኺሉ ንዕዳጋ ኣትዩ። ዳሕራይ ከኣ ግራር ምስ ሓገዝ መካናይዝድ ተጣቒዓ ኣብ ትሕቲ ቁጽጽር ናይ ወገን ኣትያ። እቲ ዝበዝሐ ታንክታት፣ ዝበዝሐ ምሩኻት እውን ተማሪኹ ኣብኡ። ሕጂ እቲ ዕለት 11 እዩ ዝመጽእ። ዕለት 11 ብኽልቲኡ እዩ። ንናቫል ቤዝ ምእታውን ማዕረ ማዕሪኡ ከኣኒ ብስጋለት ቀጣን ጌርካ ንእንዳ ውሽጢ ባጽዕ ምእታው። ናብ ሚካኤል ስለ ዝኣተወ ግን እዚ ኩሉ ሓይሊ ጸላኢ ናብ ግራርን ናብ ናቫል ቤዝን ኣትዩ ዝነበረ ቀልጢፎም እዮም ካብ እንዳ ሚካኤል ንግራር ኣትዮም ማለት እዩ። ቀልጢፎም ንግራር ስለ ዝኣተዉ ኣብዚ እቲ ዝዓበየ ዓወት ዝረኸብናዮ እዩ። ስጋብ 40 ታንክታት ዝኾና ካይተታኾሳ ብኢድ እዮም ሒዞመን። ኣብዚ እቲ ዝዓበየ ፍጻመ ዝሰርሑ እሳቶም ማለት እዩ። እዚ ቅልጣፈ ናይ ውግእ እንተዘይነብር ጸላኢ ንናይ ሰሊና ከስግረና ከማን ኣይምኸኣለን። ስለምንታይ ዳግማይ 77 ምናልባት ምስ ናይ 77 ኣተኣሳሲርካ ክትሪኦ ከለኻ፣ ኣብ ሜካናይዝ ኣሃዱ ኣብ ኣጋር ኣሃድታት ደሓን ኔርና ክንከውን ንኽእል ኢና 77። ኣብ ሜካናይዝ ኣሃዱ ኣብ ዓቕሚ ኣጽዋር ግን ጸብለልታ ናይ ጸላኢ እዩ። ኣብዚ ሕጂ ጸብለልታ ኔርና ክኸውን ይኽእል እዩ 90 ዓመተ ምህረት ክንሕዝ ከለና ግን ኣብዚ ዝዓበየ ጸብለልታ ናይ ቅልጣፈ ነይሩ። እዚ ቅልጣፈ እዚ ኣሃዱ እዚ ቀልጢፉ እንተዘይመጽእ ክስታይ ኣይምገበረን። እቲ ዝዓበየ ከኣ እንታይ ሓጊዝዎም ንዕኦም ምስኦም ቀልጢፉ ዝተደረበ ሓንቲ ብርጌድ ናይ ክፍለ ሰራዊት 96 49 ማለት እዩ። በዓል ረመጭን ወዲ ቃለን ዝሓዝዋ ቀልጢፋ ተደሪባ ናብ ግራር ክትኣቱ ስለ ዝኸኣለት። ይቕጽል መጥቃዕቲ። ግራር ሓራ ንወጻ። ናቫል ቤዝ ከኣ ሙሉእ መዓልቲ። ከም ስፍሓት ቦታ ክትሪኦ ከለኻ ንእሽተይ እዩ። ግን ኣብዚ እንታይ ሓድሽ ነገር ዝመጸና ናይ ከተማ ውግእ፣ ናይ ገዛውቲ ውግእ ኮይኑ፣ ናይ ፓላሶታት ውግእ ኮይኑ። በዚ ትኩስ፣ በዚ ትኩስ ኣልካ፣ በዚ ኣብኡ ሕልኽልኽ ሙሉእ መዓልቲ ኣብ መወዳእታ ምሸቱ ናቫል ቤዝ ብምልእታ ተቋጺርናዮ ማለት እዩ። እቲ መጥቃዕቲ ናይ ጸጋም ተኻይዱ፣ ሕጂ እቲ መጥቃዕቲ ናይ ጸጋም ሓያል እዩ ነይሩ። ዋላ እቲ ዓይነት ኣሃዱታት ናይ ጸላኢ ድኻም ይንበሮ፣ እቲ ዝበዝሐ ዓቕሚ ናይ ታንክታት ናይ ጸላኢ ግን ኣብዚ ንጠቕሶ ዝነበርና ቦታ እዩ ዘሎ። እዚ ከምኡ ስለ ዝኾነ ምስ ታንክታት እንዳተዋጋእካ፣ እቲ ኣጋር ከኣ ምስቲ ዘለዎ ግፍሒን ካልእን ካልእን ዝጭበጥ እንዳጨበጠ ስጋብቲ 101 ከባቢ እቲ መካናይዝድ ኣሃዱታትና ከኣ ኣብዚ ሕጂ ኤርፖርት ናህና ዘሎ ከባቢ ከም ዝብጻሕ ተገይሩ ማለት እዩ። ህዝባዊ ሻዕብያ ሆይ ምስ ትጀብጀብ ጸጉሪ ኣስተብህር ረዓያ ኣኽራናት ሓኺራ ሕሉማት ተጓያ ሆይ። ኣብ ስርሒት ፈንቅል ስጋለት ቀጣን ንምስጋር ዝተኻየደ ፈተነታት ኣዝዩ በዳሂ እዩ ነይሩ። ናይ ተጋዳላይ ቅሩብነት ንዝለዓለ ተበጃውነት ዝተመስከረሉ እውን እዩ ነይሩ። ተደጋጋሚ ብታንክ ናይ ምጥሓስ ፈተነ ከምቲ ዝድለ ክዕወት ኣይከኣለን። በሪኽ ተወፋይነትን ቅሩብነት መስዋእትን ተኻይዱ። ንሕና ዝመጻና ሓበሬታ ሽዕኡ ቀልጢፍና ንስጋለት ቀጣን ክንሰግር እዩ። ምናልባሽ ቅድሜና ኣብቲ ከባቢ ናይ ወጋሕታ ዕለት 11 ማለት እዩ፣ ኣብ ከባቢ ሰዓት 1 ናይ ለይቲ፣ ወዲ ምልኬ ዝሓዘን ሰለስተ ታንክታት ቀልጢፈን፣ ንሕና ስጋብ ንዳሎ ማለት እዩ፣ ቀልጢፈን ንሲነማ ኣይዳ፣ ንኣፍ ደገ ናይ ጠዋለት ክኸዳ ከም ዘለወን ሓበሬታ ተዋሂቡ ነይሩ። ኣብዚ ሰለስተ ታንክታት ሒዙ ወዲ ምልከ ከይዱ፣ ንሕና እውን ክልተ ታንክታት ምስኡ ዝተደረባ ነይረን። ኣብዚ ምስ ከዱ እተን ክልተ ታንኪ ተጠውየን ናብቲ ናይ ሲኔማ ኣይዳ ሕጂ ዝበሃል ዘሎ ጠጠው ምስ በላ፣ እታ መወዳእታ ታንኪ ቁሩብ ተዳናጉያ ስለ ዝነበረት ቀልጢፋ ንዐን ከተረክብ ኢላ ቀጥታ ካብ ናይ ኣፍ ደገ ናይ ጥዋለት ናይ ሲኔማ ኣይዳ ማለት እዩ፣ ቀጥታ ሰዓት 1፣ ሰዓት 1ን ፈረቓን ናይ ለይቲ ቀልጢፋ እያ ብናህሪ ንስጋለት ቀጣን ሰጊራ ማለት እዩ። ኣብዚ ሕጂ ሓደ ጌጋ ነይሩ ናይቶም ታንከኛታት ናህና። ሓደ ነቲ ስጋለት ቀጣን ክዓፅዎ ነይርዎም፣ ኣይዓፀውዎን። ካልኣይ ነገር ከዓ ታንኪ ትመፅእ ከም ዘላ ኣብ ግምት ኣእትዮም ክከታተልዋ ነይሮም፣ ኣይተኸታተልዋን። ብዝኾነ ግን እታ ታንኪ ናህና ታንከኛ ሓሊፎም ኣለዉ ስለ ዝበለት ቀልጢፋ እያ ትኽ ኢላ ንስጋለት ቀጣን። ዋላ ንለይቲ እንተተኮሱላ፣ ዋላ እንተድመፁ፣ ዋላ ገለ፣ ዋላ ሬድዮ ከማን ዓፅዮም ስለ ዝነበሩ፣ ንህሩ ስለ ዝነበሩ፣ ቀልጢፋ ንስጋለት ቀጣን ሰጊራ ኣብ ውሽጢ ባፅዕ ኣትያ። ኣብዚ እቶም ደቂ ሸውዓተ እዮም ናይ ታንከኛ ናይታ ኣባላት ነይሮም። ምናልባት እቶም ክልተ እኳ ዝተማላእቶም እያ። ኣብዚ መስተንክራዊ ዝኾነ ስራሕ ሰሪሖም ሓሊፎም እዮም ተሰዊኦም። ከምዚ ዓይነት እዚ ተበግሶ፣ ከምዚ ዓይነት እዚ ድሌታት ወይ ከዓ ውሳኔ ተራእዩ ይፈልጥን እዩ ናይቲ ሰራዊት። ተኹሲ ፃዕቂ ምስ ገጠሞም ምስ ብምሉእ ሓይሎም እዮም ምስ ፀላእ ተታኺሶም። ገሊኦም ካብ ታንኪ ወሪዶም፣ ገሊኦም ምስ ታንኮም ኮይኖም ኣዝዮም ተራባሪቦም፣ ተራባሪቦም ኣብ መወዳእታ ግን ሓይሊ ናይ ፀላእ ከቢብዎም ስለ ዝነበረ መውፅእ ስለ ዝሰኣኑ ሸውዓቲኦም ኣብኡ ተሰዊኦም ማለት እዩ። ሕጂ እዚኣ ሓንቲ ዝዓበየት ሓደጋ ኣብ ናይ ባፅዕ ስርሒት ኣጋጢማትና ክንብል ንኽእል ኢና። ሰዓት 5 ድሕሪኡ ከባቢ ኩላ ከም ትተሓዝ ተኮይና እታ ናቫል ቤዝ፣ ናቫል ቤዝ ምስ ተታሕዘ ሓንቲ ዝተረፈት እዛ ርእሲ ምድርን ጥዋለትን። ሰዓት 7:45 እታ ቀዳማይ ፈተነ ተኻይዳ ማለት እዩ። ናይ ጥዋለት ብክልተ ታንክታት፣ ብክልተ ታንክታት ኣብ ዝተኻየደትሉ ሓንቲ ቦጦሎኒ ናይ ክፍለ ሰራዊት 70 እያ ምስኦም ነይራ። ተኻይዳ፣ ዕዉት ነበረት እንታ ስርሒት። ስለምንታይ ፀላኢ ሙሉእ ለይቲ ካብታ ታንኪ ተኣቱ ናህና ማለት እዩ፣ ሙሉእ ለይቲ ናይ ፀረ ታንክን ናይ 75 ቢተንን ካልኦት ኣርቢጅታትን ገይሩ ነታ ናይ ስጋለት ቀጣን ዓፂዋ እዩ ሓዲሩ። ዘይነበሮ ኣተሓሳስባ ሳብ ኣተሓሳስባ እቲ ናይ ሓዲርና ኢና። ፅቡቅ ገይሩ ክዓፅዎ ከም ዘለዎ ገይሩ እዩ። ኣብዚ ሕጂ መጀመርታ ምስ ኣተና እቲ ኣጋር ኣሃታት እቲ ዓቕምታቱ ገይሩ ተበጊሱ ምስ ተን ታንክታት ግን ፃዕቂ ናይ ተኹሲ ስለ ዝበዝሖ መብዛሕትኡ ኣብ ቀላይ እንዳነጠረ መስዋእቲ እንዳኸፈለ እንዳተወግአ እዩ ከይዱ እቲ ኣጋር ኣሃታት። ናህና ታንክታት እውን ስጋዕ መወዳእታ በፂሐን ማለት እዩ፣ እንዳ በረድ በፂሐን። እንዳ በረድ ስለ ዝበፅሓ ኣብ መወዳእትኡ ክልቲአን ተዋጊአን ተዋጊአን ብኣርቢጂ ኣብኡ ተሃሪመን ማለት እዩ። ኣብዚ እቲ ኣተሓሳስባ ክኸውን ከም ዘይክእል ብኣቶም ስለ ዝተረዳእና ንሕና ሰለስተ ኣርባዕተ ታንክታት እንደገና ክንድርብ ከም ዘለና ሓበሬታታት ብላዕሊ ዝመፅእና፣ ሓደ ኣርባዕተ ታንክ ከዓ እንደገና ኣብ እንዳ መን ኢኻ ትብሎ ደሪብና ማለት እዩ። ኣብ ርእሲ እተን ዝነበራ ናይ በዓል ወዲ መልከ ናህና ገለ ዝነበራ ናይ 23 ወይ ነይረን፣ ኣርባዕተ ታንክ ደሪብና ብሲኔማ ኣይዳ መፂና ማለት እዩ። ሲኔማ ኣይዳ ኣብ ዝመፃናሉ ግዜ መፅናዕትታት ቁሩብ ኣካይድና፣ ከመይ ክንኣቱ ንኽእል፣ ብኸመይ ክንኣቱ ንኽእል፣ እቶም መድፋዓጅታትና፣ እቶም ኣውቲስታ ታንኪ ብምሉኦም ማለት እዩ። እቲ ብልሓት ክጥቀምሉ ዝኽእሉ ኣብቲ እዋን እቲ ክግበር ዝኽእል ነገር ክግበር። ስለምንታይ እንድሕር ንሕና ድፋዕ ረጊፅና፣ ክልተ ታንኪ እንድሕር ድፋዕ ረጊፀን ክታኮሳ ጀሚረን፣ ቀጥታ እቲ ኣጋር ኣሃታት እንድሕር ክንክስኦ ክኢለን፣ ኣብ መወዳእታ ንሕና እታ እንዳ በረድ ክንሕዝ ክንቆፃፀር እንድሕር ክኢልና ዘፀግም ነገር የብልና እንተባሂሉ መሰረት ታንክታትና ተኺልና፣ መዳፍዕ ነይሩና እውን፣ ፀረ ታንኪ እውን ነይሩና። ፀረ ታንኪ ንድፋዕ ይድሃር እምበር ታንክታት ናይ ፀላእ ዝመፃና ኣይነበራን። ኣብ መወዳእታ ኩሉ መስርሕ ምስ ወዳእና ሰዓት 11:45፣ ሰዓት 11 ይኸውን ካልኣይ መጥቃዕቲ ፈተነ ክንገብር ኣለና ስለ ዝበልና ብላዕሊ እውን ዳርጋ ፀቕጢ ነይሩ ክንብል ንኽእል ኢና። ስለምንታይ መጀመርታ ዝኾነ ፀላኢ ረዳት ከየምፅእ ብመርከብ፣ ናይ ነፈርቲ ፃዕቂ እውን ስለ ዝነበረ፣ ህዝቢ እውን ጅሆ ተታሒዙ ስለ ዝነበረ፣ ንሕና ቀልጢፍና ንባፅዕ ሓራ ክነውፅእ ክንክእል ኣለና። ባፅዕ ክንቆፃፀር እንድሕር ደይክኢልና፣ ፀላኢ ግዜ ክንቦ እንድሕር ክኢልና፣ ክፉት ባሕሪ ኣለዎ። ክፉት ባሕሪ ስለ ዘለዎ ናቫል ቤዝ እኳ ከጸግዕ እንተዘይከኣለ፣ ግን ብጥዋለት፣ ብድሕሪት ወደብ ገይሩ ከጸግዕ ስለ ዝኽእል ጸላኢ ብዝከኣል መጠን ክስታይ ክንገብር ኣለና። ካልኣይ ኣማራጺ ወይ ናይ ፓራትሩፐርስ ኣማራጽታት ኣሎ። ምናልባሽ ናይ ረሻሽ ሓይሊ ነይሩና ክኸውን ይኽእል እዩ፣ ግን ጸላኢ እውን ከውርድ ይኽእል እዩ ዝብል ክስታይ ነይሩ። ኣብታ ሕጂ ደሴት ትበሃል ወይ ከዓ ንእሽተይ ዘላ ኢዞላ ቨርደ ትበሃል እውን ኣብኡ እውን ከውርድ ይኽእል እዩ ዝብል ግምት ስለ ዝነበረ ብሓይሊ ጸቕጢ ነይሩ። ጸቕጢ ስለ ዝነበረ ክንፍትን ስለ ዘለና ፈቲና ማለት እዩ። ኣብ ካልኣይ ፈተና ብክልተ ታንኪ ፈቲና ማለት እዩ። ክልተ ታንኪ ምስ ፈተና እውን እታ ሓንቲ ታንክና እንዳ በረድ ምስ በጽሐ ስለ ዝተሃርመት ኣብኡ ተሪፋ። እቶም ኣብኡ ዝነበሩ ኣባላትና ገለ ክፋል ወሪዶም፣ ገለ ክፋል ከዓ ኣብኡ መስዋእቲ ፈጢሮም ማለት እዩ። እስካዕ መወዳእታ። እታ ሓንቲ ታንኪ ግን ቀስ እንዳበለት ንድሕሪት ክትምለስ ክኢላ፣ እንዳተታኾሰት፣ እንዳተታኾሰት ክስታይ ገይራ ማለት እዩ። ኣብዚ ሕጂ ዝዓበየ ናይቶም ክስታይ ነይሩ ማለት እዩ። ኣይከውን እዩ ተባሂሉ፣ ካልእ ብልሓት ፈጠር ኣብ ዝተባህለሉ እዋን እውን ዳርጋ ጸቕጢ መጺና ብላዕሊ። ጸቕጢ እንዳመጻና ምስ መጸ፣ ሎሚ ለይቲ፣ ባጽዕ ሒዝና እንድሕር ሓዲርና፣ ጸላኢ ጽባሕ ክሓስብ እዩ። ጸላኢ ከምዚ ክገብር እዩ፣ ጸላኢ ከምዚ ክገብር እዩ ዝብል ክስታይ ስለ ዝመጻና፣ ንሕና ብዝከኣለና መጠን ክንፍትን ኢና። እቶም ታንከኛ ናህና እውን እቲ ዝዓበየ እንታይ እዩ ነይሩ? ንሕና ኣውፂና ክንሓድር ክንክእል ኣለና። ንሕናስ ክንኣቱ ኣለና። ስለምንታይ? ነኺስና እንድሕር ዘይሓዲርና ባፅዕ ፅባሕ ንግሆ ሓደጋ ከጋጥመና ስለ ዝኽእል፣ ካልእ እውን መስዋእቲ ክንፈጥር ስለ ንኽእል ክንፅጋዕ ኣለና ዝብል ሓይሊ እውን ብመገዶም ምድፋእ ነይሩ። እቶም ታንከኛ ናህና ኣብ መወዳእታ እሞ ደሓን እንታይ ንግበር ተባሂሉ ምስ ወዲ መልከ እሞ ታንክታት ንደርብ፣ ታንክታት ንደርብ። እንደገና ናህና ኣርባዕተ ታንኪ ደሪብና፣ ናይ 34 ማለት እዩ። ናይ 23 ሰለስተ ታንኪ ደሪብና፣ እንደገና ናይ 63 ከ ኣርባዕተ ታንኪ ደሪብና ማለት እዩ። ታንክታት ደሪብና ሰለስተ ታንኪ ዝኣትዋ፣ እተን ካልኦት ታንክታት ከዓ የማንን ጸጋምን ኮይነን ጉልባብ ክገብራሎም ዝኽእላ ኩነታት እንዳፈጠራ፣ ነዘን ሰለስተ ታንኪ እዚአን ሕጂ ዋላ ሓንቲ ትተሃረመናስ ክልተ ክነኽሳ ክኽእል ኣለዎ። ሕጂ እቶም ብምልኦም ታንከኛ ንመስዋእቲ ተዘይኮይኖም ሲ ክንምለስ ኢና እውን ኣይበሉን። ስለምንታይ? ቀዳማይ ፈተነ ንግሆ ተፈቲኑ፣ ካልኣይ ፈተነ እውን ተፈቲኑ። ሕጂ ሳልሳይ ፈተነ ዘጋጥሞም ከዓ ዕጫናቶም እዩ ማለት እዩ። ዕጫናቶም ኣጋጥሞም ስለ ዝኾነ እዞም ሰባት እዚኣቶም ንኽስውኡ እዮም እምበር ንኽምለሱ እውን ኣይኮዱን እዮም ነይሮም። ሕጂ ክንኣቱ ኢና ኢሎም ብሓይሊ እዮም ኣትዮም ነርጋ። ኣብዚ ሕጂ እቲ ሳልሳይ ፈተነ ከባቢ ሰዓት 4ን ፈረቓና ከድና ማለት እዩ። ከባቢ ሰዓት 4:30 ኣብ ዝኸድናሉ ኣብዚ ምሳና ናይ ክፍለ ሰራዊት 71 ቦጠለ እውን ነይራ። ሕጂ እቲ ኣጋር ኣሃዱ እቲ ዝዓበየ ሕጂ ክትሪኦ ከለኻ እቲ ክፍለ ሰራዊት 70 ኣበይ እዩ መስዋእቲ ፈጺሙ እንድሕር ኢልካ ስጋለት ቀጣን እዩ። ምስ ረሻሽን ምስ ኣርቢጅን ምስ ናይ ታንክታት ሓይሊ እሞ ተጸጊዑ ዝሃርሞ እሞ ወዲ ሰብሲ ነቲ ስጋለት ቀጣን እቲ ክሰግሮ እንድሕር ኮይኑ መስዋእቲ ክፈጥር ጥራሕ እዩ። ካልእ ዕጫ የብሉን። ሕጂ ዝዓበየ ክፍለ ሰራዊት 70 ጓነፎ መስዋእቲ ሳጉ እዩ። ስጋብ 60 ገለን ካብ ሓንቲ ቦጠሎ ን60 ገለን መስዋእቲ ብቲ እዋንቲ ክትከፍል ከለኻ ዓብዪ ዓብዪ። ሕጅስ ሰብ ምስ ሓፂን ይጋጮ፣ እተን ሓፂን ናህና ኸ ምስ ሓፂን እየን ዝጋጨዋ ነይረን ማለት እዩ። ሕጂ እቶም ናህና ኣጋር ኣሃታሲ ምስ ሓፂን እዮም ዝጋጨዉ ነይሮም። ካልእ ኣማራፂ ነበሮምን። ከባቢ እንድሕር ስጋለት 1 ኪሎ ሜተር ኮይና ወይ ከዓ ኣብ 500 ሜተር፣ ኣብ 400 ሜተር፣ ኣብ 600 ሜተር ምስ በፅሑ እዮም ድቕተሉ ነይሮም። ሕጅስ መስዋእቲ ክትፈጥር ኢኻ ትብገስ እምበር ክትሕዝ ኢልካ ወይ ነቲ ግን ካብ 60 ተጋደልቲ ድኸዱ 10 እንድሕር ረጊፆማ እታ ጉድጓድ ነቲ ብምሉእ ግንባር ኣዲሕኖሞ ማለት እዩ። ርእሲ ምድርን ጠዋለትን ምስ ናባል በየፅ ዕለት 11 ልክዕ እቲኣ እውን ተፈቲና ክልተ ግዜ ሰለስተ ግዜ ሰለስተ ግዜ ከባቢ ተፈቲና ግን ኣይተዓወትናላን። ምኽንያቱ እቲ ምስንኻል በዚሑ ማለት ጸቢብ እዩ ነይሩ እቲ ተኽእሎታት። ኣብ መወዳእታ ግን ሓይሊ ባሕሪ እቲ ደብዳባት ድካኣሎ ተገይሩ በቲ መካናይዝድ ግን እቲ ለውጢ ከምቲ ዝድለ ክመጽእ ኣይከኣለን። 12፣ 13፣ 14። እቲ ብጋህዲ ማለት ኣነ ክስዋእ እየ፣ ኣነ ነዚ ሓራ እዚ ከውፅእ እየ ኢሉ ዝተበገሰ ታንከኛ ኣሃዱን ኣጋር ኣሃድታትን ኣብዚ እዩ። ንኣብነት ኣብ ካልእ ውግእ ኣለካ፣ ተዋጊእኻ በጠበጥ ክትከይድ ኢኻ፣ መዕቆቢ ኣለካ፣ ድፋዕ ኣለካ፣ መኸወሊ ኣለካ፣ ብልሓት ናይ ተኹሲ ትጥቀም፣ ንጸላእ ተድምዕ፣ ሓይሊ ተኹሲ ትቕይር። እዚ ኣብ ካልእ ውግኣት እዩ። ኣብዚ ውግእ እዚ ግን ክስታይ እዩ። ንሕና ኣብ ጎልጎል ጸጣሕ እዩ፣ ጸላእ ኸዓ ብምሉእ ኣብ ድፋዕ እዩ። ኣብ ከምዚ ህሞት እዩ እቲ ውግእ ተኻይዱ ኢልና ክንዛረብ ንኽእል ኢና። ኣብዚ እቲ ዝዓበየ መስዋእቲ ተጋደልቲ ህዝባዊ ግንባር ገጽ ንገጽ ዝፈጠሩሉ ኢልና ክንዛረብ ንኽእል ኢና። ንዋሕድና መላሊኣ ገድልና የዕቢኻ። ወይዛ ካላሽነይ መልክዕ ቅርፂ ሞያ መለለይ ገድሊ ህዝባዊ ሻዕብያ። እቲ ስጋለት ንምስጋር ዝተፈተነ ኩሉ ፈተነታት ምስላጥ ምስ ኣበየ ካልእ ብልሓት እዩ ተማሂዙ። ላዕለዎት ሓለፍቲ ዝተሳተፍዎ መጽናዕቲ ተወጢኑ። ኣብ ርሱን ውግእ ካልእ መጽናዕቲ ፍጡንን ፍታሕ ዝህብን ክትረክብ ዝሓቶ ናይ ምሕሳብ ጸዓት ንምግማቱ እምብዛ ዘጸግም ኣይነበረን። ሓደ ፍታሕ እውን ሂቡ። መስዋእቲ ተጋደልቲ ህዝባዊ ግንባር ገጽ ንገጽ ዝፈጠሩሉ ኢልና ክንዛረብ ንኽእል ኢና። ኣብዚ ዝዓበየ መስዋእቲ ተኻይዱ ማለት እዩ። ኣብቲ 4:30 ናይ መወዳእታ ፈተነ፣ ሳልሳይ ፈተነ ኣብ ዝተኻየደሉ ግዜ ግን ማለት ካልእ ብልሓት ክግበር ኣለዎ፣ ካልእ ዓቕምታት ከነምፅእ ኣለና ተባሂሉ ኣብዚ ጠጠው እሞ በሉ ደሓን ክንሓስብ ኢና ተባሂሉ ብላዕሊ መምርሒ መፂና ማለት እዩ። ኣብ መወዳእታ እውን ብደረጃ ናህና ናይ ክፍለ ሰራዊት እቶም ኣብኡ ዝነበሩ ሓለቓ ጠቕላሊ ስታፍ በዓል ቻይና ይኹን በዓል ወዲ ኤፍሬም ካልኦት በዓል ፊሊጶስ ኣብ ዝነበሩሉ ፎርቶ እዮም መእዘዚ ቦትኦም ነይሩ። ኣብ መወዳእታ ናብኡ ኸይድና ንፅቢ ሒዙ እቲ ሓፈሻዊ መግለፂ ኣብ ዝገበርናሉ ግዜ ካልእ ብልሓት ክመፅእ ኣለዎ እምበር ብከምዚ ደረጃ እዚ ንሕና ክንቅፅል ኣይንኽእል ኢና። ሰብ ምስ ሓፂን ክጋጨ ኣይክእልን እዩ። ሓፂን ከዓ ምስ ሓፂን ተጋጭዩ ኣብ ጥራሕ ጎልጎል እንታይ ክግበር ስለ ዘይክእል ካልእ ክሕሰብ ኣለዎ ተባሂሉ። መጽናዕቲ ካይዱ ንውሽጢ ንርእሲ ምድሪ ንምቁፅጻር ማለት እዩ። ጥዋለት ርእሲ ምድሪ መጽናዕቲ ካይዱ ንበሃል ካብ ማእከልነት ብርጌድ ንላዕሊ መካናይዝድን ንሕና እንዳ 70 ኮይና ካብ ግራር ጀሚርካ ክሳብ ጫፍ መወዳእታ ናይ ናቫል ቤዝ እንዳተጠዋወና ርኢና ኩሉ። ሕጂ እንታይ እቲ መጥቃዕቲ ክቕፅል፣ ሓይሊ ባሕሪ እውን ክሳተፉ ምዃኑ ተሓቢርና። ወሎ መዓልቲ መጽናዕትና ወዲእና። እቲ ሓበሬታታት ተዋሂቡና፣ ዕለት 15 ናብ 16 ዘውግሕ ብናቫል ቤዝ ጌርካ ንወደብ ባፅዕ ክቁረፅ ምዃኑ ብመራኽብ ጌርካ ሓንቲ ቦጠሎን እንዳ 70 ከዓ ተቐሪባ ኣብኡ ክሰግር ምዃና ተሓቢሩና። ንሕና ከዓ ታንክታትናን መዳፍዓናን ኣዳሊና ዕለት 15 ለይቲ ተኹሲ ክንጅምር። ኣላት ተሓተ ድርፎ ባሕሪ ባራ ጥግሕ ምስ ብሊቓት ገረግር ኣስመራ ወይ ታውላ ሓይሊ ምስ ትንኡስ ቁፅራ ዕጥቃ ብስክሊት ካላሽን ዝናራ ዛ ካላሽን ንጹር ዲቴንሽን መትከል ተኣምር። ኣሃዱታት ህዝባዊ ግንባር ብፎርቶ ሓሊፉ ዕዳጋ ምስ በጽሐ እቲ ኣብ ድግድግታን ደጎልን ነቲ ሓይሊ ክዓግት ፈቲኑ ዘይሰለጦ ኣዛዚ ብርጋደር ጀነራል ተሾመ ተሰማ ክሳብ ሓገዝ ዝረክብ ካልእ ክፋእ እዩ ምሂዙ። ነቲ ኣብ ጥዋለትን ርእሲ ምድርን ዝነበረ ህዝቢ ጅሆ ሒዝዎ። ብጉልባብ ናይቶም ሰላማውያን ሰባት ግዜ ክዕድግ ደገፍቲ ኣሃዱታት ክጽበ ኣብ ውሽጢ ህዝቢ ብምዃን ደብዳብ ክፍጽም ፈቲኑ። ብመጉልሒ ድምፅን ደብዳቤታትን መልእኽቲ ተነጊርዎ ክሰምዕ እውን ኣይከኣለን። ነቲ ናይ ምጽጻይ መስርሕ እውን ብዓቕሙ ኣደናጊዎ። ዓበየ ናይ ሜካናይዝ ኣሃዱ ውህደት ዝተራእየሉ ናይ መድፍዕ፣ ናይ ረሻሽ፣ ናይ ታንክታት ማለት እዩ። ኣብዚ ዳርጋ፣ መርከብ ክሰግር ኮላስ ጸላኢ ኣይተቐልቀለን። ዳርጋ ሓደ ሰብ ካይተወግኦም እዮም፣ ናብ መሬት ረጊጾም ማለት እዩ። ተኹሲ ምስ ተጀመረ መሬት ምስ ኣተው እዩ መውጋእቲ ተጀሚሩ ናብ ናይ ወደብ ማለት እዩ። ዋላ ብመናሃ ትብሎ ብስጋለት ቀጣንዊ እዚ ኩሉ መዳፍዕን እዚ ኩሉ ረሻሽን ምስ ተተኽለ ጸላኢ ርእሱ ኣየቐልቀለን። ብምሉኡ ኣጋር ኣሃታትና ታንክታት፣ ክኣትዋ ከለዋ ሽግር ኣየጓነፈና ናብ ዕለት 15 ለይቲ ናብ 16 ዘውግሕ ማለት እዩ። ነቲ ጅሆ ተታሒዙ ዘሎ ህዝቢ ግምት እቲኻ ድዩ? እቲ ኣብ ውሽጢ ተኸርዲኑ ዘሎ ጸላኢ መዋጽኦ ከም ዘይብሉ ኣብ ግምት እቲኻ ድዩ? እዚ ጸዋዒት ንተሾመ ብሪጌደር ጀነራል ነቲ ኣዛዚ ናይ ሻድሻይ ክፍለ ጦር ተሾመ ተሰማ ንዕኡ ጸዋዒት ተገይሩሉ፣ ምሩኻት ደብዳቤ ሒዞም ዝኸዱ እውን ተላኢኾምሉ ኣይሰምዐን። ህዝቢ ጅሆ ተታሒዙ ስለ ዝነበረ፣ ምናልባሽ ናይ መዳፍዓትና ናይ ቢ ኤም 21 130 ሚሊ ሜተር ኣዝዮም ጥንቁቕ ዝኾነ ኣተዃኹሳ ክትኩሱ ከም ዘለዎም፣ ስለምንታይ እዚ ብምሉእ ህዝቢ ኣብኡ ዘሎ ከይቅተል፣ ጥንቃቐ ከድሊ እዩ። እቲ ንሃርሞ ንሕና መብዛሕትኡ ግዜ ጫፍ ጫፍ ናይ ድፋዕ፣ ካብ ናይ እንዳ በረድ ጀሚርካ እዚ ብምሉእ ክሬን ናይ ወደብ ዘሎ ጌርካ ማለት እዩ። እሱ ብምሉእ ክንሃርመሉ ንኽእል ኩነታት ጥራሕ ክፍጠር ኣለዎ ተባሂሉ ብኡ መሰረት ሓበሬታታት ተዋሂቡና ተኹሲ ሙሉእ ለይቲ ከነካይድ ሓዲርና ማለት እዩ። ኣብዩ ዕለት 15 ከዓ ናይ ፋይናል ውግእ ተኻይዱ ብክልቲኡ ሰራዊትና ናብ ርእሲ ምድሪ ብሓገዝ ናይ ጃላቦ እናገበረ ተጓሪቱ ሙሉእ ለይቲ ክዋጋእ ሓዲሩ። ዓበየ ናይ ሜካናይዝ ኣሃዱ ውህደት ዝተረኣየሉ ናይ መድፍዕ፣ ናይ ረሻሽ፣ ናይ ታንክታት ማለት እዩ። ኣብዚ ዳርጋ፣ መርከብ ክሰግር ኮላስ ጸላኢ ኣይተቐልቀለን። ዳርጋ ሓደ ሰብ ካይተወግኦም እዮም፣ ናብ መሬት ረጊጾም ማለት እዩ። ተኹሲ ምስ ተጀመረ መሬት ምስ ኣተው እዩ መውጋእቲ ተጀሚሩ ናብ ናይ ወደብ ማለት እዩ። ዋላ ብመናሃ ትብሎ ብስጋለት ቀጣን እውን እዚ ኩሉ መዳፍዕን እዚ ኩሉ ረሻሽን ምስ ተተኽለ ጸላኢ ርእሱ ኣየቐልቀለን። ብምሉኡ ኣጋር ኣሃታትና ታንክታት፣ ክኣትዋ ከለዋ ሽግር ኣየጓነፈና ናብ ዕለት 15 ለይቲ ናብ 16 ዘውግሕ ማለት እዩ። ብዓወት ወፅያ ህጁማ ታፅሕያ። ናይ ባፅዕ መጥቃዕቲ ብሰለስተ ኣንፈት ጽቡቕ እናገስገሰ ኣሃዱታት ህዝባዊ ግንባር ናብቲ ግንባር ክድረባን ነቲ ኣቐዲመን ሒዘንኦ ዝነበራ ብውሑድ ዓቕሚ ክሽፍንኦ ተበገሳ። ማዕረ ማዕረ እዚ ጸላኢ ብኹሉ ኣንፈት ከይወፍር ዝኣክል ናይ ምሕናቕ ስጉምቱን ተዋደደ። ድልዱል ሓይሊ ህዝባዊ ግንባር ንኸባቢ ሰሜናዊ ባሕሪ በዓል ኣፍ ግርግር፣ ግርዕ ገመል፣ ኩዶ ክሳብ ጸሓፍላም ተቖጻጺሩ ብፍልፍል ንዝመጽእ ፈተነታት ጽላእ ንምዕጋት ናይ መከላኸሊ መስመር ከፊቱ ሓያል ውግእ እውን ኣካይዱ። ሽዱሽተ እውን ብምሉኡ ኸይዱ። ኣብ መወዳእታ ኣብ ዳርጋ 16 ኣብ 52 ተሪፉ እቲ ግንባር ከረን ማለት እዩ። ድሕሪኡን 52 ከም ደርክብ ተገይሩ። ምክንያቱ እቲ ፈተኔታት ኣብ ልዕሊ ባፅዕ ንምምላስ ዝግበር ዝነበረ ስራሕ፣ ናይ ጸላኢ ከምቲ ጭርሕኡ ንጎረሮይ ይብሎ ስለ ዝነበረ ባፅዕ ወደባት ደይ ምህላው ማለት ከዓ ክሳድ ኢትዮጵያ ተቆሪፁ ዝብል ጭርሖታት እውን ስለ ዝነበሮም ኣብዚ ከቢድ ትምክሕቲ እዩ ነይሩ። ነዚ ከቢድ ትምክሕቲ እዚ ክስበር ከዓ ስለ ዘለዎ እቲ ምትዕፅፃፍ እቲ ሜላታት ናይቲ ውድብ እንዳዓበየ ከይዱ 52 እውን ከም ደርክብ ገይሩ። ቀዲመን እተን ክልተ ብርጌድ እየን ከይደን፣ ናይ በዓል ሳኬል ቀሺ ብርጌድን ናይ ኣድም ኮኮልን። ንሳተን ኣብቲ 61ን 85 ዝነበሮ ኣከባቢ ብፍላይ ከዓ እዚ 18 ክፍለ ሰራዊት ብገለ ሰሊኹ ምስ ሓለፈ ኣብኡ እየን፣ ሰሪሐን። ሓይሊ ምስቲ ንኡስ ቁፅራ ዕጥቃ ብስክሪት ካላሽን ዝናራ ሳካላሽን ንጹህ ድደሽን መትከል ጣዕሙ። እቲ ኣብ ግንባር ጊንዳዕ ዝዓረደ ኣሃዱ ህዝባዊ ግንባር ኣዝዩ መሪር ናይ ምርብራብ ኩናት እዩ ኣካይዱ። ብፍላይ እቲ ካብ 13 ክሳብ 15 ለካቲት ዝተኻየደ ውግእ ደማዊ ነበረ። ህልኽ ብክልተ ወገን ዝተራእየሉ ውግእ እዩ። እቲ ቦታ ከም ቅርጺ መሬት መን ገዛእ ቦታ ሓዘ ዝተኻየደ ጥምጥም ስለ ዝነበረ እውን ምረቱ ቀሊል ኣይነበረን። እቲ ኣሃዱታት ተሰሊፍዎ ዝነበረ ናይ ክፍለ ሰራዊት 61 ብየማን፣ ናይ ክፍለ ሰራዊት 85 ከዓ የማንን ጸጋምን ጽርግያ ኮይነን ሒዘንኦ ነይረን። ኣብ ከምዚ ዝኣመሰለ ምዕባሌታት ወይ ከዓ ግስጋሴ ናይ ወገን ጸላኢ ቁልጡፍ ረዳት ስለ ዘመጸ ንቦኒስ ቢሮ ኣደልዲልዋ እዩ። ካብ ቦኒስ ቢሮ ሓሊፉ እውን እቲ መካናይዝድ ብሪጌድ ኣብ ማይ ውዑይ ዝነበረ ኣብ ከባቢ ፎርቶ ናይ ደንጎሎ ዓሪዱ ስለ ዝነበረ በዓል 35 ናይ 18 ክፍለ ጦር፣ ቀፂሉ እውን 36 ናይ 18 ክፍለ ጦር፣ 16 ሰንጠቕ፣ ቅድሚኡ እውን 301 ሞተራይዝድ ብሪጌድ ካብ ማይ ነፍሒ ዝመፀ ብምልኦም ኣብዚ ከባቢ እዚ ተደኪኖም ነይሮም። ሕጂ እቲ ግስጋሴ እንታይ እዩ? ምስቲ ዝነበረ ድኻም ናይተን ኣሃድታትን ናይ ጉዕዞ ወይ ከዓ ነዊሕ መስርሕ ናይ ምርብራብ፣ እቲ ኩነታት ኣየር ዝፈጠሮ ንገዛእ ርእሱ ማለት ዒፍዒፍታ ነይሩ፣ ግመ ነይሩ፣ ህልም ዝበለ ግመ ነንሕድካ ደይትረኣኣየሉ። ካልኣይ እቲ ቅርፂ መሬት እዩ ንገዛእ ርእሱ መጀመሪኦም ስለ ዝኾነ ኣብዚ እቲ ንምውሃድ ዘፀግም ኩነታት እዩ ነይሩ። ምሸት ሰዓት 6 መልእኽቲ ትመፅእ። ብርጌድ 49 ሕጂ ደንጎሎ ዝረአ ይብሉ። ምኽንያቱ እንዳ 85 ኣብ ጋሕያት ርብርብ በዚሑ፣ ጋሕያት ምቁፅፃር ሲኢኖማ ናይ ደንጎሎ ማለት እዩ። ከምኡ ስለ ዝኾነ ከም ሳልሰይቲ ተልእኾ ከዓ ሕጂ እዚኣ ትመፅእ ማለት እዩ። ትእኽኽብ ኢልና ኣብ ዕዳጋ ተኣኻኺብና ንምሸቱ መካይንና ተፃዒንና ደንጎሎ ታሕታይ፣ ካብ ደንጎሎ ታሕታይ ሰራዊት ቀልጢፉ ቀሲሉ ክመፅእ ገዲፍናዮ። እቶም ሓለፍቲ ላዕሊ እንዲብ ኣብ ደንጎሎ ላዕላይ ምስ ዝፀንሑ እንዳ 85 መካናይዝድ ንራኸብ። ተራኺብና ሕጂ ኣቲና እስከ ነጥቅዕ እዮም ደልዮም። ምስ 85 ተራኺብና ምስ ተዘራረብና ግን ንሕና ሓደ ብሪጌድ ኢና። ድሮ ከዓ ኣብ ክልተ ቦታ ተቋሲሉ ኣሎ። ካብተን ክልተ፣ ካብተን ሰለስተ ወጠሎኒ ሲ እተን ክልተ ወጠሎኒ ኣብ ናቫል ቤዝ ዝኣተዋ ስለ ዝኾና፣ እታ ሓንቲ ሪዘርቭ ነበረት እያ ዝሓሸ ሓይሊ ዘለዋ እምበር ቁሩብ ተዳኻኺሙ እዩ። ሕጂ፣ እሞ ብኸምዚስ ንበይንና ንሕና ከነጥቅዓ ከም ዘይንኽእል ዝተረዳዲእና። ተወሳኺ ሓይሊ ክመፅእ ኣለዎ። ንሕና ነዛ ክንቆፃፀር ተኮይኑ ተባሂሉ ሕራይ እምበኣር እቲ መጥቃዕቲ ንፅባሕ ይኹን እንዳ 87 ናይ ክፍለ ሰራዊት 61 ክትመፀኩም እያ ትበሃል። ሕራይ ኢልና ንፅባሕ። ርእሲ ምድሪ ሕጂ ትርኢ ዝነበረ ኣዘዝቲ ዳርጋ ኣዳናጉዮምና። እቲ ኣብኡ ዝነበረ ኣሃዱ ቀልጢፉ ክመፀና ዝግብኦ ቀልጢፉ ክመፀና ስለ ዘይተወደአት ንሳ። ስክፍታ ከዓ ኣሎ። ዋላ እኳ ሓይሊ ባሕሪ እንተሃለዉ ካብ በዓል ዳህላክ ባሕሪ ቢሉ ሰራዊት ከይምፅእ ከዓ ስክፍታ ስለ ዘሎ ክሳብ ባፅዕ ንወዳኣ እቲ ናብኡ ዝተመደበ ኣሃዱ ኣይመፀናን። ምድንጓይ ሕጂ እዚ ን85 እንዳ 61 ሃሲኑና ማለት እዩ። ዝኾነ እቲ ዝመውት ብዙሕ እዩ ናይ ፀላኢ። ጋሓየት እያ ነይራ እታ ትንረባረበላ። ኣብ ጋሓየት ሬሳ ናይ ፀላኢ ተኾሚሩ በታ ፀላኢ ዘለዎ ከዓ ኣይመፀካን እዩ። በታ ሬሳ ዘለዋ ብኣይመፅን እዩ። ኣግፍሑ ይኸይድ። ዝኾነ እታ ድፋዕና እቲ ሳብ መጨረሽታ እታ ጋሓየት ዝነበረት ወገን 61 እንዳተመጡ ጥጡም ርእሲ ዓዲ ገፆም ንሰሜናዊ ባሕሪ ከይዶም። ንሕና እውን ክሳብ ዓዲ ሮሳ ገፅና እንዳተመጠጥና ከይድና። እዚ ተታሒዙ ነበረ ካብ በዓል፣ ላዕሊ ፍሼ ምራራ፣ ከምኡ ኢልካ ሰንጥቕ፣ ሰንጢቕካ ስጋዕ እምበረሚ ዝበፅሕ ከባቢ ናይ 100 ኪሎ ሜትር እዩ። ቀሊል ኣይኮነን። ብፍላይ ካብቲ ታሕተዋይ ጎላጉል ኒንዮ ምስቲ ኸይ ሰጣሕ ጎልጎል እዩ። ነዚ ሰጣሕ ጎልጎላት እዚ ሰጣሕ ጎልጎል እዩ። ነዚ ሰጣሕ ጎልጎል እዚ ክትስንጥቕ ናይ ምኽኣል ሓደ እቲ ዝዓበየ ሕቶ እዩ። ከመይ ጌርኩም ሓሊፍኩሞ? እዚ ጎላጉል እዚስ ከመይ ነበረ፣ እንታይ ነበረ ክትብል ከለኻ ብቐሊል ዝግመት ጉዳይ ኣይኮነን። ኤሪትራውነት ብረት፣ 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 ብረት ናይ ቃልስና ኣርማ። ዘይትዕክስ ኮቶ፣ ከቶ፣ ከቶ ብመንፈር ኣልማማ። ድኻም ናይ ዓመታት፣ ዓመታት፣ ዓመታት ብዓወት ዛዚማ። ኣብርህኒ ሕቶቶ ናይ ትማል፣ ናይ ትማል ንጎ። እምባ ተራጊዑ ደው ዘውሓሰ ሓምበል። ሎሚ ናበኻዩ፣ ሎሚ ናበኻዩ፣ ብኣኻዩ ዕላል፣ ሰሓባታ ጎበዝ፣ ሰሓባታ ጎበዝ፣ ተሰራሕ መትከል። ሰሓብ ጎበዝ ተለለ፣ ተለለ፣ ታሪክ ስራሕ ዝተቋሓለ፣ ስእሊ ጥበብ ዝጠረሉ ጽባቐ ካብ ፀሓይ ዝደመቐ። ሰሓብ ጎበዝ ተለለ፣ ተለለ፣ ታሪክ ስራሕ ዝተቋሓለ።